ሰላም ከመይ ውዒልኩም? ዝኸበርኩም ተዓዘብትና ኣብ ዘለኹሞ ዕድመ ንጥዕና ንምን የልኩም ዩሪት እምባይ እየ እዚ ከዓ ዘለናዮ ሸው እዩ እሞ ሎማዓልቲ ኣብ ህልውን ሕሉፍን ድላይና ክነላዓዕል ኢልና ከምኡ ኢለ ኣርእስቲ ገይረ ኣለኹ ምስ ኣሕዋት ሰመረ ሃብተን ምስ ተስፋይ ገብረ ሊባኖስ ሃይለን ሎማዓልቲ ኣብ ህልውን ሕሉፍን ህልውን ኩሉ ዝኾነ ድላይና ክነላዓዕል ኢና እሞ ይቀኒልና እዞም መፅኹም ዘለኹም ሸር ግበሩ ኣብ ኩሉ ክባፅሕ ከዓ ብምንታይ ክጅምር ምናልባት በቲ በዚ ናይ ዝሸው ዕላማ እዚ ሸው ከነውፅኦ ከለና እንታይ ኢና ኢልና እዚ ማኣዲ እዚ ኤርትራውያን ዝበለና ነገር ኣሎ ኣብ ሓደ ማኣዲ መፅኻ ከመይ ኢልና ንዘራርብ ከይተባኣስና ከይተቃየቕና ከይተፈሓጨርና ኣብ ሓደ ርድኢት ንበፅሕ ንኽእል ንዝብል ሓሳብ እየ ዝሸው ክንከፍቶ ከለና እሱ እዩ ነይሩ እቲ ሓሳብ እቲ ተልእኮ ከዓ ንሕና ሲ ኤርትራውያን ከመይ ኢልና ኢና ኣብዚ ደረጃ ዝበፅሕና ዘለና ማለት እንታይ ማለት የ ካብ ዝኸፍአ ናብ ዝኸፍአ ንከይድ ዘለና ሲ ስለምንታይ ኢና እንታይ ኢና ኮይንና ነዚ ኸ ንምንታይ ኢና ብሓባር ጠሚትናስ ብሓባር ክንቃለሶ ዘይከኣልና ንዝብል ኣርእስቲ ኩሉ ግዜ ዝተፈላለዩ ኣጋይሽ ወይ ሓሳብ ኣለኒ ንዝብሉ ሰባት ኣምፂና ክነዘራርብ ኢና ንሎማዓልቲ ግን መታዕቢተይን ኣሕዋተይን ዝኾኑ ሰመረን ተስፋይን ኣምፅኦም ኣለኹ ምናልባት ወዲ ዓይነ ኮነክሽን ኣብዎ ኣይ መፀናን ኣሎ ኣይተሓወሰናን ዘሎ ንሎማዓልቲ እሞ ይሕዋት ከም ኩሉ ግዜ ይቀኒየለ ቀኒየልና ዮዲታ ኦኬ እሞ እንታይ ምደለኹ ነረ መስለኩም ሎማዓልቲ ናይ ሎማዓልቲ ሸውና ክኸውን መጀመርያ እቲ ዘሎ ኩነታት ናይ ዓድና ንግምግሞ ድሓር ናብ ጎረቤትናን ከባቢናን እውን ክንሓልፍ ኢና ግን መጀመርያ ኣብ ዓድና ሕጂ እንታይ ኣሎ ኣብዚ ሓፂር ግዜ ምናልባት ዋላ ሸውናን ሎማዓልቲ እውን ፅባሕ ሎሚ ዕለት 2ልተ ወርሒ 10 እዩ ፅባሕ ዕለት 3ለስተ እዩ ኣብዚ መዓልቲ እዚ ቅድሚ 8 ዓመት ብ2013 ማለት እዩ ንኣሽቱ ደቅናን ይሕዋትናን ኣብ ባሕሪ ዝጠለቕሉ ስለዝኾነ ምናልባት ብዛዕባኡ ከይተዛረብና ክንሓልፍ ስለዘይደለኹ ምናልባት እቲ ዝክርዎ ትኾንኩም ኣብዚ 13 ኣብዚ 8 ዓመት ከ ካብ 2013 ክሳብ ሕጅን ንሕና እንታይ ለውጢ ጌርና ደቅና ጠፍኡ ኣለው እንታይ ለውጢ ጌርና ትብሉ ዋላ ከም ደንበ ተቃውሞ ዋላ ከም ህዝቢ እውን ኣብዚ ዝሓለፈ 8 ዓመታት ዋላ ሰማር ብኣኻ ክጅምር ስማዕ ኣለኹ ሰማር ፅቡቅ ኣላ ክሰምዓካ ኣለና ቴንክዩ ይቀኒልና ዮዲታ መጀመርታ ነዚ ዕድል ዝሃብክና ነቶም ዝከታተሉና ከዓ ብጣዕሚ ነመስግኖም ወ እዚ ግዜያት እዚ ነቲ ናይ ላምፖይዱዛ ፍሉይ ፍፃሜ እንዩ ብብዝሒ 300 ድዮም ገለመለ ናእሽ ኤርትራውያን ቆልዑት ዝተቆዝፍሉ ተኣሽሙ እዩ ግን ብዓብዩ እታ ኤርትራ ፋብሪካ ናይ ሞት ናይ ህልቂት ናይ ገለንድያ ኮይና ደላ ማለት ሰብ እውን ሕጂ ለንቀነ እውን ማስም ዝንሰምዖ ጎንደር ገለ እውን ምሰምዓራተዋ ተቢሎም ኣብ ከይዶም ውን ዝጠፍኡ መንስያት ኣሎ ሕጂ ናይ ጥፍኣት ዓዲ ኣብ ኮይና ካላ ሰብ ዳሃልቀላ ዓዲ ኣ ወፂኻ ክርተት ኢሉ ሰብ ኣፍ ደገ ዓዲ ሰብ በፂሐ ምስ በለ ከምኡ ዓይነት ክጋጥሞ ብጣዕሚ ድሕዝን ኣጋጣሚ እዩ በዚ ኣጋጣሚ እዚ ማለሲ ናይ ባዓቂ ስጋብ ሕጂ እውን ሬሳታቶም ኣብ ዓጠልያን ኮፍ ኢሉ ዓዲ ክምለስ ዘይከኣለ ስድራ ቤቶም ክቆብፅዎም ዘይከኣሉ እዩ ዘሎቲ ኩነታት ብጣዕሚ ድሕዝነካ እዩ ግን እቲ ሂወት እቲ ከም ድበልክዮ ግን ኣብቲ ተቃውሞ ደንበ ክእታይ ንገብር ኣለና ኣበይ ታእሽሙ ምቸም ኣነኮ እቲ ዘሎ ከም ዘለዎ ድሓን ከይድ ኣሎ እየ ድብል ከምቲ እቲ ህዝቢ ዝወረዶ ሃስያ ኣብ ልዕሊኡ ዝወረደ ወፅዓ ቀሊል ኣይኮነን ማለት ናብዚ ዘለናየ ደረጃ ክንበፅሕ እውን ቀሊል ነገር ኣይኮነን ምናልባት ግዜ ቅድመና ከም ዘሎ ርዱእ ነገር እዩ ግዜ ቅድመና ከም ዘሎ ርዱእ ነገር እዩ ስጋብቲ ንደልዮ ንበፅሕ ግዜ ቅድመና እዩ ግን
ፅቡቅ ስጉም ኣሎ እየ ድብል ዘለኹ እቲ ተቃውሞ ደንበስ ዋላ ሓንቲ ተኸዶ ድግብኦ ክኸይድ ኣሎ እየ ድብል ምስ ኩሉ ፀገማቱ ተኸዶ ድግብኦ ክኸይድ ኣሎ እየ ድብል ኣነ Thank you. Oh, go ahead. لا That's خلاص it. الساعة ما دحين Okay. That's fine. هو بمجمر ثا يديت عدمنا عدم بالمقبار كنا عنا بمعدام كده مثلنا هسمع عزقبر كي بتعمنا نسقنا كي زلنا يا شو كل جزية بتعمل صبوق مدامات إذا حلف الذي يقنينا أنا أبز زبالكيو أبزنا يا زنبرا يا حدا كان هاي كلمي بكل تشحن عصر سلسان كساب حجي بتحاس حسبا نحنا إيرتراوين أب كمي درجة لنا دحرت حدا كان معلتي انتاي انتاي زبال أتحاس حسبا وي بخمي نخري او نتي عبد العلي يحواتنا عبد العلي ابوتاتنا اياتاتنا زورد حدغاس كمي كمي نموزنا لنا زلنا يا سنتا يمثل حساب حج ما في كنغمغم خلنا عبد حساس بان ايت منسي نتي عبد العلي انت عينت بدلاتي فصمالوت منسي كابتي قدمي شومنت عامت زنبره شوعت عامت زنبره كتنصاصره فلها نايتي ان منسي نقحت كبيل الله قبل خل انا معناتي بقول قاي معناتي شو زنبرنا اتحاسبا ولا انا وين تكونكو خالوت وين تكونكو انت هونو ات زلنا اتحاسبا كبيل الله حجي ات نايتوم ابا بحري زموتو قاتلهم زموتو ولا بدحرهم زموتو سبا نحنا وين زبزح سوين بتبحري حالف وكموت وطيو اب هيوت كزر كيلو دول اب سدس زنبر زلو مال سئلو نطيرو زمصصل يلن مال زبزح ميتاو تيس عميتاو سي نفاري تسئلي كونن متي مدربدا حالفو طيت كابحواتو دات تكوسلو هادي مو زوصصل لذلك بمنصر رزق نريو خلنا اتي تحساس با وي اتناتنا ابلعلت منجست زلنا قبل علتي سرعه شعبي اوي سرعه هدف زلنا الرعايه كبيل الله هو اللي خل مالك نبقال مدرخس تساغيرنا لنا حجيت قال مدرخ نبلو زلنا انتي قال مفتحيتات كم زلص كابزم حسبتي عبد دم بتقامو اب قال مهورات وي اكتيفيست قال حدش حسابات يمص الله ابو شومنت عمسي بزح عينت كنقبول زين خز نبرنا على حساسبا مصيص درو تقبلنا ياس نابكال درجه ونساغر علينا لذلك اتو بروجرس فيري سمول كون زلي نيشا كون خرعنا يخلي جن نهاية حساسبا لوطي كتغمغمو مالس مصنعتاوي نغرات كدلي اندي جن حفشاو جن نحنا بوحد قالات كنغلصو لنا وي አው ኸለና ብናትና ብውልቃዊ ተመክሮና ወይ ካ ናተይ ኤክስፒሪንስ ክገልጾ ኸሎ ዓቢ ለውጢ ተገይርሎ ንሕና ከዓ ዳግም ከዓ እዚ ዘለና ተሓሳስባ ናብ ዝለዓለ ብራኸ ሓፍ ኣቢልና ነቶም ቀባሪ ዘይረኸቡ ኣብ ባሕሪ ዝሞቱ ነቶም ክሳብ ሕጂ ከም ዜጋታት ወይ ከም ደቂ ሃገር ዘይተፈልጡ ሰባት እቲ ዘይተቐብረ ሬሶኦም እቲ ክሳብ ሕጂ ኣብ ሳንዱቅ ዘሎ ሬሶም ወሲድና ኣብ ዓዶም ብሰላም ክንቀብሮም ተስፋ ኣለና ማለት እዩ ኣብ ዝሓፀረ ግዜ ማለት ታንክዩ ተስፋይ እዋ ሕጂ እንተልካ ተስፋይ እቲ ደንበ ተቃውሞ መቸም ኣብዚ ሸሞንተ ዓመት ማዕቢሉ ኢኻ ትብል ዘለካ እስከ ንዓይ ኮይኑ ዝረኣየኒ ሰማርና ባሃ ቅፅለ ኮይኑ ዝረኣየኒ እቲ ኣብቲ ኣነ ንርእሰይሳ ኣብቲ ደንበ ተቃውሞ ካብዛቱ ልዕሊዩ ልዕሊ 8 ዓመት ኮይኑ ኣሎ ፀቢቅ ነዊሕ ኮይኑ ኣሎ 20 ዓመት ደረጋበሎ ማለት እየ ወይ እውን ልዕሊኡ ክኸውን ክእል እዩ ስለዚ ኣብቲ መጀመርያ ፅቡቅ ኣለካ ዋሕዲ ናይቲ ናብቲ ደንበ ተቃውሞ ዝኣቱ መንእሰይ ድዩ ዋላ ሰብ ዋሕዲ ነይርዎ ድሕሪ 2018 ንገላ ኣቢሉ ግን
ቀስና በለ መቼም ዋላ ቅድሚኡ እውን ትመንእሰይ እንዳተጠርነፈ እንዳተፈንጥሐ እንዳተጠርነፈ እንዳተፈንጥሐ መፅ እዩ ሕጂ ኣብ ፅቡቅ ኩነታት ኣለና ክብል ከሎ ተስፋይ እንተተረዲእካ ኮይኑ ንዓኻ ሰማር ከመይ ኢሉ እዩ ዝፅቡቅ ኮይኑ ተሰሚዕና ማለት ከም እምበር ኮን ይረ ኣትሊስት እተቀደም ዝነበረ ጥርንፍ ዝበለን በተሓሳስባ ብን ብዙሕ ዘይፍለን ዝነበረ ዓይነት ደንበ ተቃውሞ ኮይኑ ስለዝተሰማዓኒ ማለት እየ። እወ ነኖ ኣነ እውን ዳርጋ ከምኡ እንደ ኢለ ሕጂታይ መሲልኪ እቲ ኣብ ኣተሓሳስባ መፂእ ደሎ እቶም ሕጂ መፂኦም ደሎ ምንቅስቃሳት ይኹኑ ምስ ግዜ እንዳሰፍሑ ድኸዱ ደለዉ ንባዕሉ ማለስ ካልእ ምርጫታት ከም ተስፋ ይገልፃ ፀኒሑ ኣብ ሓንቲ ምርጫ ኢና ዳርጋ ጠጠው ኢልና ነርና ንኸውን ሕጂ ኣነ ግን እንታይ እየ ድብል ሓደ ነገር ኣሎ ኩሉ ግዜ ማለሲ እቲ ዋና ነገር ንዓናስ እንታይ ኢና ክንከውን ተሰሪሕና ክንድንቁር ኢና ተሰሪሕና ሕጂ ንሓደ ሕብረተሰብ ንክድንቁር 30-40 ዓመት ዝተሰርሓሉ ምፅእ ኢሉ ኣብ ዓመት ኣብ 2ልተ ዓመት ፍሉይ ነገር ኣተሓሳስባ ኣመንጭ ወይ ፍሉይ ዝኾነ ውዳበ ሰሪሑ ለውጢ ክሪእካ ምፅባይ ቁርብ ብጣዕሚ ንህወኽ እውን ኣለና ዋላ እውን ዳሕራይ እውን ወፂኦም እውን ኣብዚ ብዙሕ ድጋጮ ሓሳባት እዩ ዝሰምዕ ነይሩ እቲ መንእሰይ ቀሊል ነገር ኣይኮነን ነቲ 4 ዓመት ዝሰምዖ ነበረ ምፅእ ኢልካ ኖ እዚ ጌጋ እየ ሓሶት እዩ እዚ ንዓኻን ረብሓካ ኣይኮነን ክትብሎ እሞ ቀልጢፉ ከኣምነካ ናብቲ ናትካ መንገዲ ክመፅእ ቀሊል ነገር ኣይኮነን ሕጂ ጥራይ እቲ ወፃዓ ስለድኾነ ቅልጥፍ ኢሉ ብድድ ኢሉ ስለምንታይ ዘይተረድኦ ክንብል ኣይንክእል ኢና 4 ዓመት ዝወሰደ ግዜ እዩ ኮ ቀሊል ነገር ኣይኮነን ብሓንቲ ሬድዮ ብሓንቲ ቴሌቭዥን ኣብ እዛን ናይ ዝሰብ ን4 ዓመት ልዕሊ እዩን ይኣትዩ ትፀገም ሕጂ ቅልጥፍ ኢሉ መፂ ደገ ስለድወፀ ጥራይ ክቅየር ኣብ ሓደ ለይቲ ኣይትፅበየን ኢኻ ሕጂ ብኸም ኣነ ምስቲ ዝወረዶ ክሪኦም ከለኹ ተኸይድዎ ደሎ ጉዕዞ ንዓይ ፅቡቅ ኮይኑ ስማዓኒ ብፍላይ ሕጂ ብቲ መንእሰይ ክሪኦ ዝተሓሳስባታት ፍሉይ ዝበለ ተሓሳስባታት ክመፅእ ይህን ምሂን ክብል ዋላ እውን ኣብቲ መጀመርታ ዝነበረ ንድሕር ርኦ ክዮ እውን ሶሻል ሚድያ ሲ ሰብ ክቋየ ክፃረብ ገለ እዩ ሕጂ ሎሚ ግን ብውሕዱ ወዲ ዓይነይ ኮኔክሽን ኣብዎ ኣሎ ወዲ ዓይነይ ኣበሎ ይብሉ ኣለዎ ገሊኦም ኮኔክሽን ኣብዎ ኣይኣትወናና ኣሎ ተስፋ ንገብር ገለ ኮኔክሽን ክረክብ ተስፋይ ዳሕሪ ዋላ ካባኻ እንደ ወሲድያታ ሕቶ ቁርብተይ ምሳኻ ስለዘይተሰማማዕኩ ማለት እዩ እስከ ቐፅላ ዋላ ንዓ ነታ ማለት ብመጠኑ እቲ ኣረኣያ ይሰፍሕ ከም ዘሎ ይርዳእካ እዩ ምስቲ ስፍሓት ናይቲ ኣረኣያ ከዓ እቲ ሰብ እውን ዝፈላለ ዘሎ ኮይኑ እዩ ስለዝተሰማዓኒ እየ ማለት እየ። እወ እንታይ እዩ ሕጂ ኩሉ ግዜ ንሕና ኣብዚ ክተምፅና ከለኹ እንታይ ኢና ንምለስ መሲልክ ባክ ቱ ዘ ስኩዌር እዩ ናብታ መጀመርታ ዝነበርናዮ ኢና ንምለስ ንሕና ኮሊልና ጥውይጥው ኢልና 4 ኣንጎሎ ተጠውና ናብታ መበገሲት ዝጠንቂ መበገሲት ስደትና ንሕና ዘለናዮ ሕጂ ዘለናዮ ሂወት ጥቃሞት እዩ ምስማት ተጎዝጉዝና ኢና ንነብር ዘለና ገለ ሰብ ኣብ እስር ቤት እዩ ገለ ሰብ ኣብ ስደት እዩ ገለ ሰብ ከዓ ኣብቲ ምስቲ ስርዓት ዘሎ ማለት እዩ ኣብ ጥቃሞት እዩ ዝሓድር ኣብ ጥቃሞት ከመይ ማለት እዩ ምስሞት ተጎዝጊዙ ክብል ከለኩ ከመይ ማለት እዩ መሲልኪ ሎሚ ኣይትፈልጥ ፅባሕ ኣብ ኩናት ክእትውካ ምዃኖም ፍሉጥ ስለዚ ኣብ ጥቃሞት ኢካ ዘለካ ንሞት ኢካ ተዳሊካ ዘለካ ከም በጊዕ ክትሕረድ ኢካ ተዳሊካ ዘለካ ሕጂ ናብ ኢና ንምለስ ናብቲ ጠንቂ ናይ ዘለናዮ ሂወት ሲ ወይ ናይ ዘለናዮ ናብራስ እንታይ እዩ ኢልና ኢና ክንሓስብ ዘለና ማዕረ ክንደይ ዓመታት ማዕረ ክንደይ ኤነርጂ ወሲዶም እዮም እዚ ዘለና ኣተሓሳስባን እዚ ዘለና ናብራን እዚ ዘለና ስደት እዚ ዘለና ማእሰርቲ ኣብ ልዕለና ክገብርዎ ዝኽኣሉ እንታይ ስለ ዝገበሩ እዮም ወይ እንታይ ዓይነት ኤነርጂ ወይ እንታይ ዓይነት ግዜ ወይ ጎስጓስ ተጠቂሞም እዮም ኣብዚ ኣውዲቆምና ዘለዉ ኢና ንብል ዘለና ሕጂ ከምዝሰማር ክብሎ ፀንሐ ኣባና ዝተገብረ ኣባና ዘፍሰስዎ ነገራት ወይ ንዓና ከምዚ ንክንከውን ዝወሰድዎ ዓመታት ብዙሕ ዓመት እዩ ልዕሊ 30-40 ዓመት እዮም ከምዚ ዓይነት ፃዕርታት ኣካይዶም ማለት ስለዚ ካብኡ ኢካ ትርኢ እቲ መንእሰይ ሕጂ ንኣብነት ካብቲ ቀሊል እዚ ደንበ ተቃውሞ ወይ ኣብ ወፃኢ ዘሎ ዝቦተኮ ሰንሰለት እንተሎ እቲ ኣብ ዶብ ኤርትራን ትግራይን ዝነበረ ኣተሓሳስባ ወይ ሓደ ትግራዋይ ሓደ ኤርትራዊ ዝብል ኣተሓሳስባ ዝነበረ ዳርጋ ብምሉእ ሰብ
ወላ ኩሉ እዩ ተዘይበልኩ ባሃስ ክዛረብ ክብድብለኒ ዳርጋ ዝበዝሐ ሰብ ኣብዚ ሶሻል ሚድያ እውን ትርአ ኢኻ ኣብዚ ማስ ሚድያ ገለ ይረአ እዩ እቲ ነፀብራቅ እሲ ትርኢ ኢኻ እቲ ነፀብራቅ ከመይ መሲል ከ ኣብነት ኣምፅያ ዘለኹም መንጎ ተጋሩን ኤርትራውያን ዝነበረ ንሕና ሕጂ እንታይ ኢልና ክንኣምን ጀሚርና ዋላ እቲ ዘይኣመነ እውን ኣብ ዳርጋ ምእማን ይተርፎዮም ተጋሩ ምዃንና ኣሚንና ማለት ሓቂ ምስ ፈለጥናዮ ከማይ ዝኣመሰሉ ብዙሓት ሰባት ማለት ጎስጊሶም ወፂኦም በዓል ተስፎም መሓሪ ገለ ብዙሓት ሰባት ወፂኦም ማለት ንባዕሉ ተስፋ ፅኤን እውን ኣብዚኣ ከምዚኣ ዓይነት ጎስጓስ ድሓን ዝኾነ ኣበርክቶ ሂቡ እዩ ማለት ኣብቲ ተሓሳስባ ማለት እቲ መንእሰይ ኣተሓሳስቡ ንክቅይር ንሱስ መን ምዃኑ ሲ ፈሊጡ እዩ ማለት ስለዚ እቶም ዘይፈለጡ እውን ዳርጋ ክፈልጡ ስለዘይደለዩ እዮም እምበር ፈሊጦም እዮም ማለት ኣዝዮም ውሑዳት ክፈልጡ ዘይደልዩ ሰባት ኣለው ግን ዳርጋ ፈሊጦም እዮም ክንብል ንክእል ኢና ማለት ስለዚ ሕጂ ኣብዚኣ ቆርፀካ ፈሊጥና ኢና ተጋሩ ምዃንና ገለ ክትብል ከለካ ነቲ ህዝቢ እንታይ ማለትካ እዩ ተጋሩ ማለት ሕጂ እንታይ ይብለካ መስለካ ንስኻስ ኤርትራዊ ኢኻ ትግራዋይ እየ ክትብል ከለካ እንታይ ማለት እዩ ማለት ንዝብል ሕቶ ከመይ ትምልሶ ሕጂ እወ ሕጂ እንታይ መሲልኪ እቲ ሰብ እንታይ ኤርትራዊ ማለት ሃገር እያ ሃገር ኤርትራ እያ ሕጂ መንነትካ እስኻ ትግራዋይ ሲ ትግርኛ ተዛረበያ ትግርኛ ኣነ ትግርኛ እየ ትብልን ኢኻ ኣነ ትግራዋይ ኢኻ ትብል ትግርኛ ቋንቋ ናይ ክልቴና ትግርኛ ቋንቋና እንታይ እዚ ደመድ የሎም ኣብ ልዕለና ዝገበርዎ ጎስጓስ ወይ ኣብ ልዕለና ዝገበርዎ ናይ ኣእምሮ ምድፋን እዩ እዚ ሕጂ እዚ እዩ እቲ ጠንቂ እምበር እንድሕር እዚኣ ሓንቲ ንብረት እዚኣ ክስተያ ንኣብነት ኣብ ዓፋር ኣብ ኤርትራን ዘሎ ኣብ ኢትዮጵያን ዘሎስ ዓፋር እዮም ክልትዮም ኣነ ኤርትራዊ እብል ኒ ተዓፋር ኣነ ዓፋር ኤርትራዊ እብል እቲ ዘሎ ከዓ ኣነ ዓፋር ኢትዮጵያዊ እየ ዝብል ኣብ ኣና ግን እንታይ ኮይኑ እያ ትከብደካ ዘላ ትግርኛ ዘሎ ሰብሲ ኣነ ትግራዋይ ኤርትራዊ እየ ቋንቋ ኳያ እንታይ ኮንካ እያ ዘይትውሓጠልካ ዘላ ሓቂ ክትውሕጣ ከባድ እንዲኣ ቁርብ ትሕርሕረካ ሓሳዊ ሰብ ትሕር ኮንካ ከዓ ይትውሕጣን ኢኻ ማለት ሓሰውቲ ይውሕጥዋን እዮ ኣነ ርግፀኛ እዩ ወይ ካብቲ ጉዳይ ጥቕሙ ዘለዎም ሰባት ከዓ ክውሕጥዎ ይክእሉን እዮም ማለት እዚ እዚ ሓቂ እዚ ኣነ ስለዝተዛረብኩዎ ይኮንኩን ወይ እሞን ኣይኮንና ንብል ዘለና ሓቂ እዩ ነቲ ሓቂ ከዓ ክሽፉኖ ይትኽእልን ኢኻ ምቕባልን ዘይምቕባልን ዝቕበለሎ ዘይቅበለሎ ነቲ ሓቂ እዚ ባህርያዊ ናይ ወዲ ሰብ ባህሪ እዩ ሓሳዊ ኣሎ ብባህሪ እዩ ወይ ብልምዲ ሓሳዊ ሰብ ኣሎ ሓቂ ክቕበል ዘይክእል ሰብ ዝከብዶ ኣሎ ሓቂ ዝቕበል ሰብ ከዓ ኣሎ እዚ ናይ ሓቅን ሓሶትን እዩ ሓቅን ሓሶትን እዩ ካ እየ ዝብለክ ዘሎ ስለዚ ርኡይ ነገር እዩ ማለት እዩ ስለዚ እዚ ከምዚ ዓይነት ኣተሓሳስባ ብካልእ መልክዕ ክንቃለስ ከም ንክእል ባይታ ይፈጥረልና ኣሎ ኣብ ዘለናዮ ግዜ ማለት ብሕጂ ቀሲልካ ዝረአ እዩ ኣብ ከመይ ዓይነት ቦታ ወይ ኣብ ከመይ ዓይነት ኣተሓሳስባ ከምንበፅሕ ቀሲልካ ዝረአ እዩ ግን ሓደ መድረክ ሰ ሓሊፍና ኣለና ቁስልና ንሕውየሉ መድረክ ወይ ታሪክና ወይ መንነትና ንፈልጠሉ መድረክ ሲ ንበፅሕ ኣለና ንስጉም ኣለና ንቅድሚት ገፅና እየ ዝብሎ ኣነ ብፖዚቲቭ ነገር ወይ ኣውንታዊ ነገር እየ ዝርኢ ዘሎ ከዓ ነዚ ኣብዚ ዘለና እያ ክምለሰካ እያ ተስፋይ ካባ ከይወፅና ማለት እዩ ሰማር ኣብ ምንታይ ና ፀኒሕና ምስ ተስፋይ ታ ንዓኻ ሂበካ ዝነበርኩ ሕቶ ኒያ ዝክራት ኮንካ ወነኖ ተቆሪፀሃኒ ቅሬታ ኣብ መንጎ ገለ ኮይና እዚ ፀሓይዲ ገላ ሃሪሙዋ ምስለምታ ቴሌፎን ርእሲና ከይትኸውን ኣብ መንጎ ተቆሪፃ ሕጂ ኖኖ ሱንዲ እንታይ ድብላኣነ ማለትሲት መጀመርታ እቲ ክትሪዮ ደለካ እቲ ህዝቢ እቲ ክኾኖ ተሰርሖ ነገር ኣብ ልዕሊ እዩ ዝወረደ ደራዕ ገለ ክትሪዮ ኣለካ ነቲ መንእሰይ ይፍላይ ይፍላይ እዚ ናይ ሕጂ መንእሰይ ናይ ባዕቂ ማለትሲ ዳርጋ ናይ 130 ናይ 140 ዓመት ብፍላጥኹም ብደይ ፍላጥ ዝተፀፋፀፈ ጌጋታት እዩ ግዳይ ኮይኑ
ከምዚ ናይ ሻዕብያ ኮነ ኢልካ ዝተገብረ ነገር እዩ ትካልእ ካ ቦታትና እውን ኣብቲ ሽዑ እዋን ቁኑዕ መሲልዎም ዲ ካልእ ዲ ገለ ዝኩሉ ማለት ዝተደራረበ ጌጋታት እዩ ሕጂ ዝመንእሰይ ዝቀሊል ነገር ኣይኮነን ማለት እየ ኣብ ሕማቅ ግዜ እዩ ተፈጢሩ ሕጂ ሆይሉ ደይተስአ ክትብሎ እውን ኣይትኽእልኒ ካ ውሉድ ክብል እንከሎ ታድሪ ኣብታ ዕፅውቲ እስር ቤት ድኮነት ዓዲ ካዲ ሰምዓ ሓንቲ ታድሪኣ ሓንቲ ኩላ ንሳ እያ ሕጂ ምፅ ኢሉ ኣብዚ ልውጥ ኢሉ በተሓሳስባ ነቂሑ ኩሉ ነገር ኣቢሉ ናብ ሓደ ታእሽሙ ክመፅእ ኢልካ ክትፅበዮ ቁርብ ክብድ በለ እዩ ማለት ደየለ ነገር ከይሰራሕና ማለት ብዓይኒ ሓቂ ከዓኒ እቲ ኤልድ ዝበሃል እቲ ነቲ ተቃውሞ ደንበ እውን ድመርሖ ደሎ ንድሕር ርኢናዮ ክፀልዎ ዝፀንሐ ዳርጋ ካብቲ ናይ ሻዕብያ ተሓሳስባ ደይፍለ እዩ ነቲ ተቃወሞ ደንበ ክመርሖ ዝፀንሐ ብሓሳብ ኹን ብጥርናፈ ኹን ገለ ኹን ኩሉ ካብ ናይ ሻዕብያ ደይፍለ ተሓሳስባ ዘለዎ እዩ ፀኒሑ ሕጂ ከመይ ኢሉ ይቅየር ሞኒ ሕጂ እዮምቶም ናይ ብሓቂ ኣገደስቲ ማለት ንለውጡ ድኮኑ ተሓሳስባታት ሕጂ እንዳበሉ ሰብ ዋላ ቀደም ተተዘርቡ ሕጂ እንዳሰዓቦም ክኸይድ ኣሎ ሕጂ እንዳተረድኦ ክኸይድ ኣሎ ግዜ ክወስድ ይግድን ኣርባዓ ዓመት እንድሕር ሓደ ሰብ ኣብ በረኻ ወይ ኣብ ገለ ኣብ ዱር ምስ እንስሳ ክትዕብየ ፀኒሕካ ናብ ከተማ ክትእትዎ ወይ ናብ ሰብ ክትሕውሶ ተኾንካ ነዊሕ ግዜ ክወስደሉ የግዲ ንሕና ከዓ ሰብ ንከይንኸውን እዩ ክስራሕ ኣለና ፀኒሑ ሕጂ ሰብ ስጋዕ ንኸውን ስግድን ባህርያዊ ነገር እዩ ግዜ ክወስደለና ግዜ ቅድመና ከም ደሎ ዓንተ ዮም ከም ኢለ ነረ ግዜ ቅድመና ከም ደሎ ምናልባት ስጋዕቲ ንደልዮ ዓይነት ንቕሓት ንውንን ግዜ ቀዲምና ተዓዲ ክትሓውየና ተፀንዓና ድያ ዋላ ካልእ ድያ ክትከውን እንዲዒ ማለት ግን እቲ ዝረአ ደሎ ኣነ ንዓይ እውን መማለሲ ከም ተስፋይ ድበሎ ብኣወንታይ ኣድርዮ እቲ ከይድ ደሎ ብፍላይ ሕጂ ኩሉ ሰብ ማዕረ ክርድኦ ኣይትብልኒ ከዓ ኣነ ሕጂ ከም ሰመረ እቲ ኣነ ዝደልዮ ተሓሳስባ ፅቡቅ ከይድ ኣሎ እየ ድብሎ እቲ ኣነ ክስዕቦ ዝደሊ ተሓሳስባ ፅቡቅ ክከይድ ኣሎ እቲ ባይታ እውን ንዑኡ ድኸውን ዕድል እውን ተፈጢሩሎ ኢለ የ ድኣምን ነዚ ባይታ እዚ ከዓ ክጥቀመሉ ምዃኑ ርግፀኛ እየ ብኡ መጠን ክሪኦ ከለኩ ኩሉ ሰብ ኣብ ሓደ ደይመፀ ይብልኒ ግን ፅቡቅ ታእሽሙ እዩ ደሎ እየ ድብሎ ኦኬ ተስፋይ እንተ ፅቡቅ ኣሎ ማለተይ ሲ ድሓን ኣሎ ይኹም ትብ ዘለኹም ንስኹም ከም ዝርዳእኒ ዘሎ ግን ንዓይ ከም ዝርዳእኒ ዘሎ ከዓ ወይ ከም ዝረኣየኒ ዘሎ ከዓ ብፍላይ እዚ ኣብዚ ደንበ ተቃውሞ ዘሎ እዚ ናይ ወያነ ማለት እዚ ናይ ትግራይ ኩነታት ካብ ጅምራት ሒዙ ዝያዳ ኣብ ምፍንጫልን ሓሳቡ ፋሕ ኣምባልን ዘሎ ኮይኑ ይስማዓኒ እንድዒ እዚ ከመይኻ ትሪኦ ተስፋይ ኣነ ከምኡ ኮይኑ ድረኣየኒ ዘሎ ዋላ ካልእ ተተረፈሲ ጀኒሕና ኩላና ብዚኣ ዘለናስ ደቂ ብሓንሳብ መታዓቢት ኢና ካብ መታዓቢትና ዋላ ሕሰብዎ ማለት እየ ግደፎ ካብቲ ካልእ ህዝቢ ኣግፊሕካ ከማን ከይከትካሲ ነንርእስናስ ፋሕ ዝበልና ኢና እቲ ዝበዝሐ ኣፅቂጡ ኣሎ ከም ትሪእዎ ዘለኹም ትገሊኡ ከዓ ምስ ሰራዊትና ዝብል እዩ ዘሎ እቲ ወፂኡ ልክዕ ኣብቲ ምስቲ ዘሎ ወፅዓ ጠጠው ኢሉ ዘሎ ውሕድ ኮይኑ ይስማዓኒ ስለዚ ሲ እዚ ካብላ ካብቲ ደንበ ተቃውሞ እየ ዝብለካ ዘለኹ ኣብቲ ደንበ ተቃውሞ ኮይኑ ሲ ግን ኣብ ከምዚ ዓይነት ተፈላለዩና ዘለና ኮይኑ ስማዓኒ ሞ እንድዕ ከመይካ ትሪኣ እዚኣ ተስፋይ ንዓይ ሱ እሱ ዝበዝሕ ኮይኑ ትሰሚዕኒ ከምዝቅርቡ ካብቲ ዝነበረናስ ቅርቡ ማእዝና ዘጥፋእና ገለ ኮይኑ ትሰሚዕኒ ስለ ዘሎ እየ እወ ሕጂ እንታይ እዩ ኩሉ ግዜ ከምቲ ኩሉ ግዜ ንብሎ ናይ ለውጢ ሰባት ውሑዳት እዮም እቶም ተኸተልቲ ካብቲ ዝሰረፈ ሕብረተሰብ ከዓ ነቲ ለውጢ ዝኽተልዎ እውን ውሑዳት እዮም እቲ ካልእ ደድሕረካ ዝኸይድ እዩ ከመዛዝን ዘይክእል እዩ ማለት ናይ ምዝዛን ዓቅሚ ወይ ናይ ናቱ ናፅነት ወይ ናቱ ርእቶ ናቱ ኣተሓሳስባ ኣብ ግምት ዘይእቱ ሕብረተሰብ እዩ ሕጂ ኣባና እንታይ እዩ ዝረአ ዘሎ ኣብዚ ናይ ወያነ ምስ መፀ ማለት እዩ ብኤርትራውያን ኮይኖም እዮም ዝርእዎ ዘሎ ከም ፖለቲከኛት ወይ ከም ኣክቲቪስት ገለ ኣይኮኑን መብዛሕትኦም ማለት ውልቀ ሰባት እዮም ወይ ከዓ ከምዚ ናይ ሻዕብያ ተረፍ መረፍ ዝነበሩ ኣብዚ ተሰጊግዎም ዘለው ብካልእ ጥቅምታት ዝርእዎ ሰባት ተዘይኮይኖም ወይ ካልእ ዓይነት ፖለቲካዊ ካልእ ዓይነት ፖለቲካዊ ኣጀንዳ ዘለዎም ሰባት ተዘይኮይኖም ኣነ ብወገነይ እቲ ዝበዝሐ ሰብ
ነቲ ዘሎ ናይ ትግራይ ነቲ ኣብ ልዕሊ ትግራይ ዝተገብረ ግፍዕታት ዝኹንን ዝበዝሐ ሰብ ማለት ሕጂ ዋላ እቲ ንሕና እንታይ እቲ ዳታ ገለ ስለዘይንሕዚና እምበር እንድሕር ርኢኸ ኣብዚ መብዛሕትኡ ግዜ በዚ ማስ ሚድያ ኢና ንዛረብ ኣብኡ እንድሕር ርኢኸዮም መብዛሕትኦም ሰባት እቶም ነቲ ናይ ትግራይ ህልቂት ዝድግፍዎ ውስናት ሕብረተሰባት ወይ ውስናት ናይቲ ኤሊት ናይቲ ሕብረተሰብ ውስናት እዮም። እሶም ከዓ ነቲ ዝበዝሐ ሕብረተሰብ ኣይውክልዎን እዮም። ሕጂ ግን ንሶም መፅኦም ዝዛረቡ እሶም ስለዝስምዑ ንሶም ስለዝቕልቀሉ ኣብዚ መስኮት ናይ ማስ ሚድያ ስለዝመፁ ብኦም እቲ ሰብ ዝግምግሞ ሓፈሻዊ ግን ብውልቁ ክትዛረብ እየ ትኽእል እየ ዋላ ናቶም ናትና ሕጂ ናይ ናትና ዋላ ሕጂ ናይ ቤተ ሰውራ ንድሕር መፅኢኺ ዝበዝሐ ሰብ ነቲ ኩናት ብውልቂ እንድሕር ደዊ ኢልክ ዘራሪቡክ እዮም ዝበዝሐ ሰባት ዋላ ኣብዚ ክረኣይ ዘይደልዩ ማለት ትብዓት ዘይብሎም ሰባት ዋላ ናይ ምርኣይ ድሌት ዘይብሎም ማለት ክዛረቡ ድሌት ዘይብሎም ብውሽጦም ግን ይገልፁልካ እዮም ነዚ ኩናት ናይ ትግራይ ከም ዘይድግፍዎ ኣብ ዝግበር ዘሎ እዚ ንሕና ዋላ ብመፂና ጎስጓስ ንገብሮ ንዛረቦ ይድግፍዎ ምዃኖም ነጉሩካ እዮም። ስለዚ ኣነ ሓደ ሰባት ድምፆም ነዊሕ ዝስማዕ ሰባት ኣብ ዝሓለፈ ናይቲ ስርዓት ኣምባሳደራት ወላ ጀነራላት ወላ ገለ ዝነበሩ ሰባት ድምፆም ዝያዳ ስለዝስማዕሲ ብኦም ክንግምግሞ የብልናን እየ ባህላ እየ ብኦም ክንግምገም የብሉን ሓፈሻዊ ግን እቶም ላንጋ ላንጋ ዝነበሩ ከምዚ ዝብለክ ናይቲ ስርዓት ጭራ ዝነበሩን ነቲ ጉዳይ ብካልእ መልክዕ ክሪድዎ ፈቲኖም እዮም። ግን ኣነ ፅቡቅ ኣሎ እየ ዝብሎ ክሳብ ሕጂ ፅቡቅ ኣለና ኣብ ፅቡቅ ኣንፈት ኣለና ክብል ይኽእል ማለት እዩ። ናብቲ እንታይ ብዙሕ ይኮነን ወሳኒ ዝኾነ ሰብ ምስ ብዙሕ ኸነተ ኣሳስሮ የብልናን ብዙሕ ሰባት ከይዶምና በቃ ተገሚዖም ከይዶምና ናብ እስያስ ከይዶምና ገለ ይብል ይሰብ ብዙሕ ይኮንካ ንትርኢ ኣተሓሳስባካ ስለውጡ ከምፅእ ይኽእል ኣይክእልን ኣነ እዚ ዘለና ኣተሓሳስባ ለውጢ ከምፃልና ይኽእል እዩ ይብል ኣነ ምናልባት ምስቲ ሃሲናያ ዝነበረና ዝማጣጠን ኣይኮነን ሃስያና ከቢድ ስለዝነበረ ዝግበር ዘሎ ጎስጓስ ዝግበር ዘሎ ለውጢ ቀጣዊ ዝኾነ ውፅኢት ኣብ ባይታ ከርኢ ይክእልኒ። ግን ኣብ ባይታ ለውጢ ከርኢ ከምዝኽእል ጌርና ምድላዋት ንገብር ኣለና ይብል ማለት እዩ። ቴንክዩ ተስፋ ሓወል ሰማር ዳሓናባ ቀፅረላ ነዛ ናይ ተስፋይ እንታይ ለዮ ሰሚዕካ ንዲኻ ኣብቲ ሰሚዕካ ኒርካ ተስፋቅፅለ ድዓእንታይ ለዮ ንስኹም ድሓን ትብሉ ኣለኹም ግን ንሕና ዝረኣናዮ ሲ ኣትሊስት ካልእ ተተረፈ እዚ 10 ወርሒ እቲ ደንበ ተቃውሞ መመሊሱ ዝግሕጥጥ ዘሎ እምበር ዝእከብ ዘሎ ኣይመስልን እዩ ማለተይ ሲ እቲ ናይ ደገፍቲ ገዲፍና ማለት እየ ኣብዚ ከማ ሓንቲ ትፅሕፈልኩም ኣላ ኣልማዝ ዓንዶም ሽማ እዞም ተወልጀ ገለመሌላ ትስሕቀኩም ኣላ ሕጂ እንታይ ክብለካ ኢለ እ ንሕና ተወልጀ ተኮይና እዞም ኣብዚ ዘለና ሲ መንዳይ ተወልጀ መን ተወልጀ ዘይኮነ ክኸውን ኣብቲ ኤርትራ ኤኒወይ ድሓ ንሱ ንግደኮ ሕጂ እንታይ ኮይኑ ዝስማዓን ዘሎ ዝያዳስ ኣብቲ ተሓሳስባና ንመዓቐ ዘለና ኮይኑ ተሰሚዒን እትዮም ደንብ ተቃውሞ ንስኹም ግን ፅቡቅ ኣሎ ኢኹም ትብሉ ዘለኹም እየ ኢለዮ ፀኒሐን ተስፋይ ማለት እየ ብፍላይ ኣብዚ ናይ ትግራይ ምስ መፀ ከዓ ዝያዳ ከም ንጋዛዛዕ ገይርና ኮይኑ ይስማዓን ንዓይ ማለት እየ። ወንታ ሽሙ እኳ ሓደ ነገር ከምዚ ማራቶን ገለ ክጅመር ከሎ ደሪኢኪ የለኺ ኣብ መወዳእታ እታ ማራቶን ድውድእዋ ውሑዳት ሰባት እዮም ሕጂ ትቕድድም ማለትሲ ከምኡ ድዩ ትተቃውሞ ደንበ እንዳጎደልካ ኢካ ትኸይድ እንዳፀረካ ትኸይድ ኣለካ ማለት እዩ ንዓይ ከም ከምኡ ገይረ እየ ዝርዮ እፍሊ ገፈጥ መፈጥ ገለ ድፀንሓካስ እንዳጉደልካ እንዳፀረካ ማሲ ዕላማታትካ ርኣይታትካ ዋላ ኣሰራርሓካ እንዳጣዓየ ንፁር ዕላማ ንፁር ረአየ እንዳሓዘ ኸይድ ኣሎ ማለት እዩ እንጂ እቶም ዝተፈልዩ ተፈልዮም እንድዮም ሕጂ ሓደ ነገር ካ ኣሎ ፖለቲካ ናይ ዓድና ከዓኒ ደይጋጠም ነገር ንዓይ ኮይኑ ዝስማዓኒ ማለት እዩ ናይ ኣርባዕታት ፖለቲካ እዩ ክልተ ነገር እዩ ክልተ ድሌታት እዩ ኣይራኸብኒ ኢካ እዚ ክልተ ድሌታት ሓዲኦም ኢካ ክስዕር ዘለዎ ሓዲኦም ስዒሩ መንግስቲ ድ ክተክል ተሃገር ድ ክተክል ክሰርሕ ዘለዎ ንሱ ንዓይ ኮይኑ ዝረኣየኒ ሕጂ እቲ ኣብዚ መንጎ ተኸፊሉ ድኸይደ ካልእ ድሌት ዘለዎ እዩ
ካልእ ድሌት ኣለዎ እዩ እዚ ማለት እታ ፖለቲካ ክፍልጥ እኮ እያ መን ዓብለ ኣሎ እኳ እያ መንጎ ምስልምናን ክርስትናን ካልእ ዋላ ሓንቲ ይብላን ምስ እቲ ከይዱ ተገሚዑ ንብሎ ኮኑ እቲ ናይ ምስልምና ወገን እኳ ኢና ከምኡ ኢልና ኩሉ ግዜ ንዛረበሉ ገሚዕ ኢሉ ብብዝሒ ድከደ ኮኑ ንሱ እኳ እዩ እሱ ካላስ ምስ ህግደፍ እታ ረብሓታተይ ምስ ህግደፍ ትሕሎ ምስ ህግደፍ እያ ትሕሎ ኢሉ ሓሲቡ ከይዱ ኸውን ዋላ ሓንቲ እንታይ እሞ ማለት ግን እዚ ክልተ ድሌታት ግን ኣይጋጠምኒ እሱ ደሌ ሃገርን ንሕና ንደሌ ሃገርን ኣይራኸባን እየ ንሱም ኢና ኤረትራውነት ኤረትራውነት ንብል እምበር ንሕና ንደልያ ሃገርን ንሶም ደልዮ ሃገርን ኣይራኸባን እየ ሶሪ ሰማር ሕጂ ኣብዚ ምስለካ ነቲ ሓደ ሃይማኖት ወይ ነቲ ሓደ ተብሎ ከለካ ኩሉ ግዜ ቁሩብ መፅናዕቲ ዝገበርካ ገለ ክኸውን ይግባእ ኮይኑ ይስማዓኒ ንምንታይ ከም ዝብለካ ዘለኩ ማለት የ ካብቶም ምስከ ንፈልጦም ምስከ ንረኣዮም ዋላ ምእምናን ምስልምና ዘይኮኑ ክንደይ ኣለው እቶም ካልኦት ኣብዚ ግዜ እዚ ልክዕ ኣብተናይ ወያት መፅ ኣብዚኣ ኩናት እዚኣ ምስ ተበለት ተገዚዖም ዝኸዱ ብዙሓት ሰባት እዮም እቲወፂኡ ዘሎ ሲ እቲ ውሑድ እዩ ንምባል ኢለ የ ስለዚ ሲ ዋላ እውን ሓራይቶም ምእምናን ምስልምና ወፂኦም እንተይልካ ንምንታይ ኮይኑ ይስማዓካ ኣነናቶም ሕቶ ቅቡል ይኮኑ ኣነ ሕጂ እናቶም ሕቶ ወይ እናቶም ድሌት እውን ጌጋ ኣይኮንኩ ንድብሎ ዘለኹ ንሶም ሕጂ ንዕኦም ትመስሎም ዓዲ ክሰርሑ ደልዩ ኣለዉ ንሶም ማይኖሪቲ ደይኮኑ ላድዮም ንሶም ድዕብሉሉ ላድዮም ንዕኦም ተርባሓና እያ ድበልዎ ዓዲ ክሰርሑ ደልዩ ኣለዉ ኣብኣ ሰርሑ ኣለዉ ንሕና ከዓኒ እታ ንዓና ተርባሓና ኢና ክንሰርሕ ደለና ኣብ ናሃና ኢና ክንሓስብ ደለና ትዘርባሓካ ተሓስብ ኣነ ሕጂት ናቶም ጌጋ እዩ ወይቲ ወሲዶሞ ዘለዎ መንገዲ ጌጋ እዩ ለ እውን ኣብ ሚዛን ኣይኮንኩ እንደቐምጦ ዘለኹ ግን ክልተ ዘይራኸብ ነገር ግን ኣሎ ስጋብ ሕጂ ይህን ምሂን ኢልና ደፊርና እውን ክንዛረበሉ ደይከኣልና ደለና ንሱ እዩ እውን ሓደ ካብቲ ዓብ ሽግር ነቲ ፖለቲካ እንዳሓና ከሎ ድኸይድ ዘሎ እውን ደየ ቀራርበና ደየ ብለና እንዳኾነ ድኸይድ ዘሎ እውን ንሱ እዩ ሕጂ ንፁር ነገር እዩ እታ ንሶም ድደልይዋ እታ ንሶም ድደልይዋ ኣብታ ድሌቶም ሰርሑ ኣለዉ ንሶም ኣብዚ ናህና ወገን ክትሓስቦን ከለካ ኣነ ሕጅብት እቲ ብፍላይ ተዛረበ ትግርኛ ከበሳ ደሎ ንፁር ራእየ ንፁር ድሌት እውን የብሉን ኩሉ ግዜ ሸንኮለል ድብላ ፖለቲካ ንሶም እታ ድደልይዋ ካብ ቀደም ገዲፎማ እውን ኣይፈልጡን እዮም ከምኡ ኢለ የ ዳሓስባነ ካብቲ ንዓይ ድረኣየኒ እታ ንዕኦም ተድልዮም ፖለቲካ እታ ንዕኦም ደልይዋ ሃገር ካብ ምስራሕ ካብ ምሕሳብ ድሕር ኢሎም ኣይፈልጡን እዮም ስለምንታይ ተሓስቡ ከምኡ ስለምንታይ ከም ዝትገብሩ ኣይትብሎም ኒኻ ዋላ ሓንቲ እስኻ ኢኻ ንረብሓካ ክትሰርሕ ደለካ ኣየናይ እንታይ እዩ ንዓኻ ረብሓካ እንታይ ኢኻ ክትከውን ደለካ ከመይ ድበለት ሃገር እያ ትድልየካ እንታይ እዩ ከብቲ ከባቢካ ደሎ ኩሉ ገምጊምካ እታ ንዓኻ ተርብሓካ ክትሰርሕ ኣለካ እዚ ዝበዝሒ ትግርኛ ንድሕር ርኢክዮ ናቱ ባህሊ መንነትን ገዲፉ ብዛዕባቶም ካልኦት ብሄራት እዩ ድጭነቕ ሓሶሰማር ድሓን ኣብዚኣ መሊስ ምናልባት ክተብርሃለይ ዝያዳ ማለት እየ ህግደፍ እውን ንእስላም ከይበለ ንክርስትያን ከይበለ ዝሓርድን ዘፅፍእን ዘፅንትን ውድብ ኢኖ ሕጂ ንምንታይ ኣብ ህግደፍ ከይዶም ትብሎም ዘለካ ምናልባት ንዓይ ከም ኮይኑ ዝስማዓኒ ሪዘርቭ ክኾኑ ይኽእሉ ኣብ ህግደፍ ደኺዶም ዳዕኒ እዚ ዮዲታ ኩሉ ግዜ ርእየ ንደን እዩ ዋላ ማለትሲ ኣብ ገለገሊኡ እውን እኮ ዕውር ዝኾነ ነገር ኣሎ ምስ ተስፎም መሓር ሓደ ትግራይ እየ ድብል ዝዛረብ ነይሩ ኮኒ ንድሕር ማለትሲ ቋንቋሲ ኣይትራኸቡን ይኹም እዩ ድብሎ ዋ ከመይ ኢልና ብቋንቋ ደይ ንረኸብ ዳ ብቋንቋ ዳ ሓደይና ኢሉ እዩ ድሓቶ ሓንቲ ጋጣሚ ርእየ ኣለኹ ሕጂ ስጋዕ ክንዲዚ እዮም ድኸዱ ማለትሲ ቋንቋ ከምናትኩም ኣይኮኑ ንዛረቡ ንድዕ ንሶም ዝዛረቦ ቋንቋ ካሊእ እዩ ሓደ ይኮነን ቋንቋ ኹምዋ ቋንቋና ሓደ ይብለካ ኣለኹ ተበሎ ዋላ እኳ እዩ ኖ ኣይኮነን ድብሎ ሕጂ እንታይ ንማለት የመሲ ድኪ እቲ ንሶም ዳሓስብዎ ጌጋ ማለት ኣይኮነን ክዕብለል ድደሊ ማይኖሪቲ ክኸውን ደሊ ሰብ የለን ኩሉ ግዜ ምስተጋሩ ፍቅሪ ምግባር እንድሕር ብሓደጋ እንድሕር ዝርእይዎ ኮይኖም ምስተጋሩ ፅባሕ ንኮ ክዕብሉሉና እዮም ድብል ናይ ተሓሳስባ እንድሕር ሃልዩ ኮይኑ ንዓይ ፀገም የብሉን ተሓሳብ ቅቡል እዩ ንዓይ እውን ከይዕብለሉ ምፍርሖም ፀገም ድበሃል ነገር የብሉን ግን ንሶም ከይኮኑ ክትብል እስኻ ከዓ ረብሓካ ይትገድፍኒካ እየ ድብል ኣሎ ከዓነ ንሕና ከዓኒ ኣብቲ ረብሓና ተኪርና እንታይ መፃኢና ውሉድ ወለዶ እንድሕር ክትቅፅል ኮን ካብታ መሬት እዚኣ ኣብዛ መሬት እዚኣ እንታይ እዩ ትዘርብሓካ እንታይ እዩ ትንዓኻ ዘገድሰካ ካልኦት ከይኩርዩ ወይ ካልኦት ከምዚ ከይብሉ ገለ ደይኮነ መጀመርታ ትንዓኻ እትስኻ ትደልዮ ተዛርብ እትስኻ ትደልዮ ይህን ምሂን በል ሕጂ ህግደ ብሓደ ስለ ድቀጥቀጠና ንምንታይ ከይዶም ናቶም ጉዳይ እዩ ኣብ ብዙሕ ሰለማዊ ሰልፊ እውን እኮ ንሪኦ እኳ ኢና መን ዩ ድመፅእ መን ደይመፅእ ንኮ ንሪኦ እኳ ኢና ክንደይ ቁፅሪ ድመፅእ ትሪኦ እኳ ኢኻ
ንምንታይ ኣበይ ኣለዉ? ሕጂ ኣራይ ተስፋይ ምዛ ናይ ሰማር ሓሳብ ከመይ ኸ ትሰማማዕ? ማለተይ እንታይ ማለተይ ይመስለካ? ኣብቲ ኣብ ዝኾነ ምናልባት ዋላ ብቁፅሪ ኣብ ደገ ሕጂ ብቁፅሪ ዋላ ብሃዝ ክንሪኦ እቲ ኮይና ኩሉ ግዜ ሓደ ኣውራጃ ካብቲ ሓደ ኣውራጃ ዝበዝሐ ሓደ ሃይማኖት ካብቲ ሓደ ሃይማኖት ዝበዝሐ ክኸውን ክእል እዩ። ማለተይ ሲ እቲ ኣብቲ ደንበ ተቃውሞ ዘሎ ይኮንኩ ንብለካ ኣለኹ ብሓፈሹ እቲ ኣብቲ ከባቢ ዘሎ ንኣብነት ኣብ ዋሽንግተን ዲሲ ንውሰዶ ማለት እየ ክርኢ ትኽእል ኢኻ ሕጂ በዚ ዶ ክረአ ኣይነበሮን ብዓቐን ናይቲ ህዝቢ ማለት እየ ሰማር ዝብሎ ዘሎ ተረዲእኒ ኣሎ ተፈልዮም ኣለዉ ኢካ ትብል ዘለካ ኣብዛ ናይ ወያነ ኣብዛ ናይ ትግራይ ምስ መፀት ካልኣይ እንታይ ኢልኩም ተሓስቡ? እንታይ እዩ እቲ ምክንያት? ምክንያቱ ንሕና ከም ዝርዳእና እቲ መንግስቲ እቲ መንግስቲ ናይ ኤርትራ ተኾነ ሚን ዋላ ስርዓት ዳሓንዎ ኣሎ መንግስቲ ከይትብል ተባሂለ ስርዓት ናይ ኤርትራ ንዝመሓሮ ሰብ የለን። ንኣብነት ዋላ ተስፋ ይብል እዩ ጭሕምኹም ኣንውልኩም ኢሉ ንዕኦም ኣስሮም ጳጳስና ይኣስረልና ሃይማኖት ዘለዎ እንደይብሉን ንኩሉ እዩ ዝኣስር ዋላ ሓሲብካ ተባሂሉ እዩ ዝኣስር ገለ ኢኹም ትብሉ ወይ ዝበሃል ኩሉ ግዜ ግን ንምንታይ እዩ ሕጂ ኣብዚ ፍልል ክመፅእ ክኢሉ ዘሎ ኢልኩም ተኣምኑ? ዋላ ናባካ ተስፋይ ትብለላ ትኽእል ትኾንካ ናልባት ከም ናይ ሰማ እንታይ ሰማር ዝበሎ ኩሉ ኢልዎ እንዲ እንታይ እዩ ሕጂ እቲ ከም ዝበሎ ታሪካዊ ኣማፃፅ ኣለዎ እቲ ናይቲ ክልተ ህዝቢ ማለት ድሓር ንሱ ጥራሕ ዘይኮነ ከዓ እቲ ህዝቢ ኣብቲ ኤርትራ ዘሎ ህዝቢ ፖለቲካ ኣይፈልጥን እዩ ማለተይ ከመይ መሲልኪ ቀደም ሻዕብያን ጀብሃን ዝበሃላ ነይረ ገሊኡ ህዝቢ ምስ ሻዕብያ እዩ ገሊኡ ህዝቢ ከዓ ምስ ጀብሃ እዩ ነይሩ ማለት ሕጂ ከመይ ጌርና መንግስቲ ተኽልና ሃገር ንኸውን ሃገር መንግስቲ ተኽልና ሃገር ንኸውን ሃገር ኮይና ከዓ ከመይ ጌርና ንዓቢ ከመይ ጌርና ንምዕብል ከመይ ጌርና መፃኢ ደቅና ውሑስ ንገብር ከመይ ጌርና ዕድላት ንፈጥረሎም ንመፃኢ ወለዶ ይኮኑ ዝሓስቡ ንሶም ዝሓስቡ እንታይ መሲልኪ ኣብ ወገን እዮም መንግስቲ ኮ ብዛዕባ መንግስቲ ዝሓስብ ኤርትራዊ የለን እኮ ሕጂ ኣነ ሻዕብያ እየ የብለክ ማለት ክንዲ ኣነ ኤርትራዊ እየ መንግስትና ከምዝሎ ክንዲ ዝብለካ ኣነ ሻዕብያ እየ ይብለካ ማለት ነታ ሻዕብያ ወላ እታ መንግስቲ ክብል እንድሕር ኮይኑ ሓደ ናይ ሻዕብያ ይብለካ ማለት እዚ ሕጂ ብመሰረቱ እንታይ እዩ ፖለቲካ ኣይኮነን ከምዚ ጌርካ ሃገር ወይ ህዝቢ ክትሃንፅ ኣይትኽእልን ኢኻ ከምዚ ጌርካ ክትምዕብል ኣይትኽእልን ኢኻ እቲ ካልእ ክፋል ሕብረተሰብ ናይ ምፅውዋር ዓቕሚ የብሉን እቲ ሕብረተሰብ ብሓይሊ ጋ ተፀቂጡ ዘሎ እምበር እቲ ሕብረተሰብ ናይ ምፅውዋር ናይ ቀደም ምፅውዋር ነይርዎ ክኸውን ክእል እዩ ኣብዚ ሕጂ ዘሎ ምስተዓብጠ ግን እቲ ኩሉ ናይ ቀደም ዝነበረ ምፅውዋራት ምስተዓብጠ ሓደ ኢና ከምዚ ኢና ንሕና ዝፈልየና የብልናን ንሕና እስላምና ክርስትያንና ሓደ ኢና ገለ እዚ ፌክ እዩ ወይ ናይ ሓሶት ፕሮፓጋንዳ እዩ እታ ኣብቲ ሓቂ እንድሕር መፂካ ሰብ ክዛረብ ክኽእል ኣለዎ ናይ ምፅውዋር ዓቕሚ ከዓ ብዘረባ እምበር ብምዕባጥ ኣይዓብን እዩ ሕጂ ኣብቲ መንጎት ሕብረተሰብ ብፍላይ ኣብቶም ልሒቓን ናይቲ ክልቲኡ ህዝብታት ማለት እዩ ናይቲ ክልቲኡ ክርስትያንን ኣስላምን ፀገማት ኣሎ ዓብዪ ፀገም ኣሎ ማለት ኣክንዲ ብኤርትራ ምሕሳብ እታ ኤርትራ ኢሎም ዝሓስብዋ ዘለዉ ናቶም ክገብሯ ብመልክዖም ከምዝሰማር ክብሎ ፀንሐ ብምስሎም ክሰርሕዋ ይደል እዩ ብናይ ሓባር ምስሊ ክንዲ ክትስራሕ ትድለ ብናይ ውልቆም ምስሊ ክሰርሕዋ ይደል እዩ እዚ እዩ ዘለዋ ኣብቲ ኣባና ማለት ሰማር ፅቡቅ ገይሩ ብርሂዋ የን ወይ ካባን ላዕሊ ክትበርህ ኣይትኽእልኒያ እታ ጉዳይ ማለት እዩ ተስፋይ እሞ እስከ ኩሉ ግዜ ገሊኦም እንታይ እዩ ዝብሉ ሰባት ኣለዎ መስለካ ንስኹም ክትዛረቡ ከለኹም ኩሉ ግዜ እቲ ዘሎ ኩነታትን እቲ ኣመፃፅኡን ሓደሓደ ግዜ ሕጂ ስኻ ማለት ዋላ ተስፋይ ከማን ክትብላ ፀኒሕካ ንድሕሪ ተመሊስካ ሲ ታሪካዊ ዝኾነ ምትሕሓዝ ኣለዎ ኢካ ክትብል ፀኒሕካ ነዚ ሕጂ ዘሎ ኩነታት ማለት እዩ ኩሉ ሻለካ ኩሉ ግዜ ከምንፈልጦ እቲ ናይ ትማሊ ጌጋ ሎማዓት ተሰሪሑ ኢና ንብል ዘለና ምሽሓቂ እዚ ዘለናዮ ከዓ ወሳኒ መድረኽ ነዚ ዝመፅእ ዘሎ
ግዜ ናይ ንመፃ ኢና ማለት እየ ሕጂ እንታይ ይብሉ ኩሉ ግዜ ኦኬ ንስኩም ትዛረቡ ኢኹም እቲ ዘሎ ሽግራት ተውፅዎ ኢኹም ብፍላይ እዞም ዘምፃኩም ሰለስተ ሰባት ኣብዚ ከዓ ብዘይ ስክፍታ ነቲ ዘሎ ኩነታት ኩሉ ግዜ ትዛረብሉ ኢኹም ምናልባት እቲ ስክፍታ ዘይፈጥረልኩም ኢለ ዝሓስቦ ኣቲ ዓባብያና ክኸውን ይኽእል እዩ ኣቲ ዓባብያና ፅልዋ ናይ ሃይማኖት ወይ ፅልዋ ናይ ኣዋጃ ስለዘይብልና ንዝኾነ ነገር ንክንዛረብ ኣይንስከፍን ኢና ምናልባት ኣብቲ ሕብረተሰብ ተቆርጢትና ዓብና ነርና ተንኸውን ካልእ ሕቶ ምኮነ ነይሩ መስለኒ ኤኒወይ እንታይ ክብል ደለየ እሞ መፍትሒኡ ዳ እንታይ እዩ ማለት ሲ ኣብ መፀረሽታ ሲ መፍትሒኡ እንታይ ክኸውን ኢልኩም ትሓስቡ ማለት ሲ ዘሎ ሽግር ኣብ ዓድና ክሓፅር ተኮይኑስ እንታይ እዩ መፍትሒ ዋላ ሰማር ባዕካ ክጅምር መፍትሒኡ ከምዛ ንገብራ ዘለና እሂን ምሂን ኢልካ ምዝርራብ እዩ ነፃ ኮንካ ከይተበልካ ማለት ዩ ክዝልፍ ክፀርፍ ክተብል የብልካን ግን ጎቦጎቦ ፖለቲካ ኣይዋፃኣናን እዩ ኣይሰርሕኒ ከዓ እምዚ ኤርትራውነት ኤርትራውነት እናበልካ ዋላ ሓንቲ ኣብቲ ሽፋን ኤርትራውነት ተሓቢእካ ድብፃሕ ነገር የለን ድፈሸለካ እዩ ከዓ ዋላ ሓንቲ እውን ከም ኣብ መስርሕ እውን ደምፆ ነገር የብሉን ሕጂ እቲ ምዝርራብ እዩ ኩሉ ነገር ማለት ኩሉ ደይትን ከፋርእስቲ የለን ሕጂ ሰብ ሃይማኖት ተተንኪፍካ ን ሃይማኖት ከምዚ እንዲ ተኣፋፍ እንድዩ ኣውራጃ ዶገለ ዶገለ ኩሉ ነገር ተተዘራሪብናሉ መፍትሒ ክንረክበሉ ንኽእል ኢና ማለሲ ካባና ንላዕሊ ክኢላታት ብመፅናዕቲ ዝተሰነየ ገለ እንድዕር መፂኦም ከዓ ዝበለፀ እዩ ሕጂ ክትዘራርበሉ ጥራይ እዩ ደለካ ኖ ከመይ ጌርና ሓደ እንዲና እዚ ከምዚ ኢልካ መከፋፈሊና እዩ እንዳበልካ ኣብ ሰብ ዓቢስካ ድሕርቲ ዓቢሱ ተዓቢሲ እዩ ዋላ ሓንቲ እዩ ኣብ መወዳእታ ክትኮስ ተደይ ኮይኑ ድምፅኦ ፋይዳ ይብሉን ቅድሚ ምትኳሱ ግን ከስተንፍስ ከም ደለዎ ክትገብሮ ኣለካ ነቲ ሰብ ከስተንፍስ ኣለዎ ክዛርብ ኣለዎ እ ታዛ ዓበየት መሳርሒት ምዝርራብ እሂን ምሂን ምባል እያ ምድምማፅ እያ ሕጂ ነዚኣ ድበልና እያ ምናልባት ብኡ ሰብ ገሊኡ ተናዲሩ ክኸውን ይኽእል እዩ ዘናድር ምክንያት የብሉን መልሲ ማለት ምጉት ምምፃእ እዩ ጌጋ ክንህሉ ንኽእል ኢና ኮንዕና ነዛ ሓሳብ እዚ ጌጋ እንድሕር ፀኒሑ ተጋጊና ቅሬታ ኢልካ ምሕታት ፀገም ደለዎ ነገር ኣይኮነን ግን ክንዛረብ ይደለና ክንዛረብ ይደለና ሕጂ ሃይማኖት ኣይትንክፉ ኣብ ውድቀትና ሕጂ ማለት ክንትንክፎ ኢና ኩሉ ሃይማኖት ክንትንክፎ ኢና ኣውራጃ ክንትንክፎ ኢና ኩሉ ነገር ደይትንከፍ ድበሃል ኣይትተንክፎ ድበሃል ነገር የለን ደይ ምዝራብ ኢቲ ሓደጋ እምበር ምዝራብ ሓደጋ ኮይኑ ይፈልጥኒ ክንዛረብ ከዓ ኣለና ቦ ሕጂ እዚ ናና እቲ ፖለቲካዊ ቁመነና ራይት ኣብ ዘሎ ሕጂ ከምዚ እዩ ዝመስል ኩሉ ግዜ ንዛረበሉ ኢና ማለት እዩ ኣብ ዘለናዮ በብወርሒ የ ደምፃኩም ኣብቲ ወርሒ ዝሓለፈ እንታይ እዩ ዝመስል ኩሉ ግዜ ኢና ንዛረበሉ እሞ ከመይ ሓንቲ ነጥቢ ክውስከሉ ንሰማር ኣታ ዝበላ ማለት ሕጂ ምዝርራብ እንዲልዎ መጀመርታ ምዝርራብ እዩ ድሓር ካልኣይ ዝመፅእ እንታይ እዩ ምፅውዋር እዩ ዝመፅእ ካልኣይ ዝመፅእ ምፅውዋር እዩ ምስተዛረብካ ክትፃወሮ ክትክእል ኣለካ ኤርትራዊ እንታይ ፀገምና ንሕና እንታይ ኩላትና ፀገምና ደንጎላ ንስከም ኢና ዓብ ደንጎላ ንስከም ንኽእል ኢና ንእሸይ ዘረባ ግን ክንፀራይ ንኽእል ኢና ንሱ ይፀገምና ናትና ሕጂ እቲ ምስተዛረብካ ንኣብነት ሕጂ ሰብ ዘሰክፎ ኣሎ ገለ ውድባት እንድሕር ኣውፅኦም ብናይ እስልምና ስም ኣልእስላምያ ገለመታት ገለገለ ዘሰክፎም ሰብ ኣሎ ክትፃወሮም ክትክእል ኣለካ ና ኣውራጃ ሕጂ ብኣውራጃ ዝስከፉ ሰባት ኣለዉ ኣውራጃዊ ጥርናፈይ ገለ ዘሰክፎም ሰባት ኣለዉ እስኻ ነቶም ኣውራጃውያን ትብሎም ዘለካ ወይ ኣውራጃ ትብ ዘለካ ክፀሮም እንድሕር ዘይክኢልካ ኣባእሲኢካ ክትኣቱ እዚኦም ከይጠፍኡ ሰላም ዝበሃል ነገር የለን ይብለካ ዝኮነ ሰብ ኣብ ሓበሻ ኹም እዩ ዋላ ኣብ ተጋሩ ዋላ ብምሓሩ ከምኡ ዓይነት ባህል ኣሎ እዚኦም ከይጠፍኡ ሰላም ዝበሃል ነገር የለን እሶም ከይጠፍኡ ምህላው ካልኦስ ከመይ ገይረ ዓቅልካ ዘፅብበልካ ንዓኻ ህላወይ ኣውራጃውነት ወይ ህላወ ኣስላምሲ ከመይ ገይሩ እዩ ንዓኻ ዓቅልካ ዘፅብበልካ ኣክራር እስላማይ ዋላ ዘይከውን እንታይ ኮይኑ ዓቅልካ ዘፅብበልካ ዘሎ ከመይ ገይሩ ምሳይ ተወሃሂዱ ይነብር ትብል እንተዘይኮይኑ ኩናትካ ክትቅጠኒ ክትነብር ግን ምሳኻ ሰላም ክገብር እንድሕርኪ ኢሉ ክትፃወሮ ቅድም ክትክእል ኣለካ ብኸም ኢኻ እንተዘይኮይኑ ተተሓሒዝካ ክትጠፍእ ኢኻ ድሕራ ውግእ ተኣትሉካ እዚ ክጠፍእ ኣለዎ ኢልካ ንስኻ እውን ክትጠፍእ ኢኻ ሽዑታ ሃገር ብምንታይ ክትመልእ ደቂ ዘኽታማት ብደቂ ስድራ ዘኽታማት ኩላ ዘኽታም ጥራሕ ክትመልእ ከምዛ ሕጂ ኤርትራ ዘላካል ማለት
ክትፃወር ክትክላለካ ዋት ኤቨር ሰብ ዝበሎ ኣተሓሳስባ እዩ መፅ ኣነ ሕጂ ንዓይ ሕጂ ዝኾነ ሰብ ኣነ ዝህቦ ዘለኹ ርእቶ ዝኾነ ሰብ ርእቶ ክህብ ይኽእል እዩ ተስፋይ ክጠፍእ ኣለዎ እንድሕሪ ኢሉ ግን ኣብ ኩናት ኢና ክነኣቱ ተስፋይ ክመውት ኣለዎ ክሕረድ ኣለዎ ክሕነቕ ኣለዎ እንድሕሪ ኢሉ ግን ኣነ ከዓ ከይሕነቕ መታን ክቃለስ እየ ማለት ሓደ ኣስላማይ እንድሕር ክጠፍእ ኣለዎ ኢልካዮ ጅሃድ ክብለካ እዩ ማለት እዩ ጅሃድ ክእውጀልካ እዩ ክቃለሰካ እዩ ክትመውት ኢኻ ከምተካ እዩ ከተሙተ ኢኻ ሓደ ትግራዋይ ተጋሩ ክጠፍኡ ኣለዎም እንድሕሪ ኢልካዮም ክቃለሰካ እዩ ነንሕድሕድካ ክትቃታተል ኢኻ ሰላም ዝበሃል ነገር የለን ኣብ መወዳእታ ባዶ ሒዝካ ክትተርፍ ኢኻ ማለት ሕጂ ብከምዚ ዓይነት ክንሪኦ ክንክእል ኣለና ስቂኢልካ ንሕና ሓደ ዩ ናይልካ ብሓባር ናይ ዝሰዓስዓካ ናይ ዝደበልካ ከበሮ ናይ ዝሃረምካ ኣይኮነን ወይ ክዳኖም ስለዝተኸደንካ ኣይኮንካ ሓደ ትኸውን ሓደ ትኸውን ከክብርካ ሒዝካ ኣብ ክብርካ ክብርታትካ ከመይ ገይሩ ከምዚ ዓቢ ብሓባር ሰሪሕካ ተወሃሂድካ ምንባር ዳኣ እምበር ብሓደ ምስዕሳዕ ወይ መፅኢፋ ሓደ ሰብ ሓደ ኢና ስለዝበለካ ሓደ ይትኸውን እዩ ንኪ ተስፋይ ምናልባት እዚኦም ኣብዚ ይርእኩም ኣለኹ ገሊኹም ተዕገርግሩ ዘለኹም ክትሓቱ ዕድል ክህበኩም ክእለ ክትፃረፉ ግን የብልኩምን እዘይተፃረፍኩም ሓሽ ወይ ከዓ ተተፃሪፍኩም ከዓ ሰማዕ የብልኩምን ከይትደኽሙ ኢለ ኣነ ተስፋይ ይፃረፉ ግደብ እዮም ማለት ዘለዎ እዩ ዝገብር ዘለዎ እዩ ንሕና ኣብዚ እንታይ ይመስል ከ ኣብዚ መሰረታዊ መምፂ ኢና ሕጂ እቲ ሓደ ካብቲ ምፅውዋር ንሱ እዩ ምፅራፍ ኣነ ይፃወረ እየ ዝኾነ ዓይነት ፀርፊ ይፃረፉ ይፃወረ እየ ከም ገይረ የ ዝፀሮም ንዕኦም ዋላ ነቶም ተፃረፍቲ ክፀሮም ኣለካ ኣነ ከይፅረፍ ኢልካ ንድሕራ ስቂኢልካ ትነብር ኮንካ ግን ድሕሪ ፀርፊ እውን ክድብድቡካ እዮም ማለት ዓካሃ ምፅዋር እቲ ቀንዲ ምናልባት ሕጂ ኣብ እዚ ናይ ናህና እዚ ናይ ኤርትራ ናት ካልኣይ ክፋለይ ምእታ ወይ እንታይ ፅሙቅ ከነብላ ምደለኩ ነረ ንምንታይ ኢና ኤርትራውያን ንመቃቅል ዘይንዳማመፅ ኦኬ ኢልካዮ ነርካ ተስፋይ ኣንተ ወይ እቲ ባክግራውንድ ገለመለ ምፅኢካዮ ነርካ ሰማሮ ይውን ኢልካዮ ነርካ ብዛዕባ ናይ ሻዕበያካ ተላግበሎም ዝኾነ ነገር ግን እቲ ዘሎሲ ንምንታይ ካብቲ መፈንጠረ ናይ ሻዕበያ ክወፅእ ዘይከኣለ ወይ ናይ ህዝባ ማለት ስ ናይ ህግደፍ ወይ እስከ እንታይ ኮይኑ ይስማዓካ እስከ ነዚ ናህና ኣተሓሳስባ ኣብዚ ግዜ እዚ ከመይ ትገልፆ ሰማዕ ኣባ ከለካ ኩለን ጥምር ኣቢልካ ማለት እየ እንታይ ሽሙ እንድ ከምዚ ሻዕብያ ኣቅሊል ክንዲ ክትርኢ እዮም የዲታ ኣቅሊል ክትረአዮም ሻዕብያ ሻዕብያ እኳ ቅለልቲ ሰባት ኣይኮኑንታይ መስለካ ሰማር ኣቅሊለ ደይኮንኩሲ ኣቅሊለ ዘይኮንኩሲ እቶም ሻዕብያ ንብሎም ንሕና ከዓ ደቆም እንዲና ወይ ኔርናዮ እንዲና ንሕና ግን ፍልይ ዝበለ ሓሳብ ካብኡ ወፂና ፍልይ ዝበለ ሓሳብ ንዘረብ ስለ ዘለና ብከምኡ ኣቅሊለዮስ ኣይኮንኩን ግንዳሓኖ ማዕርክ ንደይ እንታይ እንታይ ማለት እየ መሲልክ ንሻዕብያ ከሎና ንእሸይ ትንክፍ ክንብሎም በዓል ኣቦናሲ በታ ቤተክርስትያን ኦርቶዶክስ ትበሃል ተመልሚሎም ዳርጋ ድዓበዩ እዮም ንበሎም እሞኒ ውርድ ኢሎም ሜዳ ኣይሳልስ ራብዕቲ ግን ክሂዶም ኣነታ ቤተክርስትያን ማለት እዩ እምነቶም ኩሉ ነገር ገዲቦም ማለት እዩ እታ ቤተክርስትያን እውን ክትሓስቦን ከለካ እውን ነቲ ውድብ እውን ተቐቢላቶ ብረት ተሓቢ ኩሉ ነገር ኣፍ ደገ ከፊታ ሃሉ ኣነው ንሓደ ደይ ኣምን ኣንፃር ሃይማኖት ብተዓጥቀ እኩብ ጉጅለስ ከመይ ገይረ ያ ስጋዕ ኩንዱኡ ፅግዕ ኢላቶ ንዓ እውን ደተሓሳስብ ነገር እንድዩ እዚኣ በዚኣ ክንሓልፋ ሕጂቶም ሻዕብያስ ሓደገኛታት እዮም ማለት እየ ስጋብ ንእምነትካ ትክሕድ ዝገብሩ ሰባት እዮም ቀለልቲ ይኮኑን ንክብለቂ ኢለ ሕጂኸም ንበዕል ኣቦና ከምኡ ዝገበሩስ ነዚ መንእሰይ ወለዶ ከዓ ካልእ ገብርዎ ማለት እዩ ሕጂ እቲ ኩነታትና ግን ኣነ ምሻ ሎ ተስፋይ ክዛረቦ እንዲፀኒሑ ሓደ እንታይ እዩ ትፀገምና ንሓደ ሰብ ከም ዘለዎ ክንቅበሎ ደይምክኣል ጥራይ ከም ዘለዎ ክትቅይሮ ትደሊ ካላስ ኩሉ ነገሩስ ነቲ ሓደ ሰብሲ ክትቅይሮ ትደሊ ንዓይሲ ከም ኣነስ ከም ዘለኹዋ ክትቅበለኒ ደይምድላ እዩ ትቀንዲ ፅግር
ሕጂ ተናኽፎ ፀኒሑና ኣብነት ዝናየ ሕጂ ኩሉ ነገር ኖ ኣውራጃ እንዲ ከምዚ ገለ ኢልካ እውን ንላዓል ሕሞ እኳ ዝኾነ ነገር ውድቀት እንድሕር ኣጋጢሞ ተቃውሞ ደንበ እንታይ ሰሪሐ የ እንታይ ገይረ የ ኣነ ዝግባኣኒ ሰሪሐ ድየ ዋላቲ ኤሊ ዝበሃል እንታይ ሰሪሐ ዝግባኣኒ ሰሪሐ ድየ ዝግባኣኒ ጎስጓስ ገይረ ድየ ናይ ብሓቂ ማለሲ ሓደ ነገር ክሰርሓሉ ኣለካ እሞ ካብኡ ሽዑ ውፅኢት ክፅበ ደይሓረስካ ደይዘረእካ መቸም እኽሊ ፅበኒ ከዓ ሕጂ ግን ሕጂ ነዚ ናይ ኣውራጃ ሕጂ ኣነ ፀገም የብለይ ሰብ ኣውራጃ ክጥርነ ብኣውራጅኡ ክሓስብ ብኣውራጅኡ ክቅብል ግን እቲ ዘሎ ፀገም ኣውራጃ ክትሓስብ እንከለካስ ልክዕ ከምዚ ሕጂ ሻዕብያን ኣምሓራን ዝጥቀምሉ ከምኡ ዓይነት ታክቲክ እንዳኾነ ኣግንዲ ብዛዕባ እታ ኣውራጃ ኻን እቲ ዕላማታት ናይቲ ኣውራጃ ካ እንታይ ኢካ ትደሊ ዘለካ ብኣውራጃ ተጠርኒፍካ ንመሰልካ ድካ ጠጠው ክትብል ትደሊ ዘለካ ፅባሕ ንግሆ ኣብታ ሃገር ትፍጠር ሃገር ኣብ ፖለቲካዊ ተኣሽሙ ከመይ ጌርካ ትዋሳእ ኣብ ቁጠባዊ ምዕባለ እንታይ ትገብር ኣብቲ ኣውራጃ ካ ከምኡ ድ ደገድሰካ ደሎ ዋላ እንታይ እዩ ከምኡ እንድሕር ኮይኑ ንካልኦት ኣውራጃታት ምትንኻፍ እንታይ የምፅአካ ኢድካ እንድሕር ተዋጣውጥ ሃልያካ ኹንካ ዝተዋጣዋጣ ኢድ እኳ የን ሕጂ ንሪኦ ዘለና ኣብዚ ናይ ትግራይ ሓዊ ኩለን ዝኩናት ተፈጢሩ ዘሎኮ ኣቀዲሙ ኢደን የን ኮ ድዋጣወጣ ነይሮም ከምኡ ድካ ደሊ ደለካ ደቅኻን ደቂደቅካ እንታይ ካ ደሊ ደለካ ሕጂ ኣብነት ሕጂ ኣብዚ ናይ ኣውራጃ ብዙሕ ግዜ ካልኦት ደቂ ኣውራጃ ሓማስ እዮም ኮይኖም ብዛ ኣውራጃ ኣኮሎ ግዛይ ወይ ሰራየ ወይ ደቂ ኣውራጃ ኣኮሎ ግዛይ ኮይኖም ብዛዕባ ኣውራጃ ሰራየ ሓማስ እዮም ፍላይ ኣብዚ ትግርኛ ከምኡ ክዛረቡ ርኢኖ ብዛዕባ እታ ኣውራጃ ካ ጥራይ ደይ ትዛረብ ሕጂ ንምንታይ ከዓ ኢድካ ናብ ካልኦት ተዋጣውጥ ኢድካ ተዋጣውጥ የብልካ ናብ ካልእ ዝኾነ ሽግር ዳዕራይ ካብ ናይ ባዕልካ ዳ እምበር ካብ ደገ ድመፅእ ሽግር ዳርጋ የለን ንዓይ ተይስ ዓሚኢታዊ ድዩ ወይ ገለ ናትካ እስኻ ብትፈጥሮም ሽግራት ወይ ንቕዓት እዮም ሰባት ምናልባት ሽግር ክፈጥሩልካ ድኽእሉ እምበር ብደገ ድመፅእ ሽግር የለን ሕመቕ ናትካ እዩ ሕጂ ሕመቕካ ክትዓፅተኹን ካብ ብዛዕባካ ጥራይ ካ ክትዛርብ ዘለካ ብዛዕባ ካልኦት ከምዚ ገይሮምና ከምዝቢሎምና ከምዝቢሎምና ኢልካ ስቂኢልካ ብፍላይ ኣብ ገለገሊዩ ኣሎ ኣብ ገድሊ ዝተገብረ እቲ ገድሊ ዝተገብረ ርስሓት ናይቲ ገድሊ እዩ ወሓፎ ብምልዉ ኣየድልየካን እዩ ሕጂ ማለትሲ ኣብኡ ሕጂ ቁርብ ደሰክፍ ትርእኖኒ ንዳዕራይ በዚ እቲ ምሳኻ ከዓ ዩ ተቃውሞ ደንበኳ እዩ ኣብዚ እዚ ዶብ ምስ ትግራይ ዘሎ ናይ መሬት ዳኣምበር ኣብ ሓንቆልና ዶብ ክህሉ ይብሉን ክፈርስ ኣለዎ ብለካ በዚ ከዓ ግምጥል ኢሉ ካልእ ሓደ ዓብይ ዶብ ሰርሕ ናይ ፅልኡ ዶብ ሰርሕ በዚ ከዓኒ ሞ ከዓ ምስቲ ሓወካ ምስቲ ታሽወካ ሕጂ ብፍላይ ኣብዞም ትግርኛ ዝረአ ነገር እዩ ሕጂ በዚ ዶብ ክነፍርስ እንዳበልካ ከለካስ በዚ ከዓ ኣነ ድበለ ዶብ ትሰርሕ ናይ ፅልኢ ማስ ተጋጫዊ ነገር እዩ እንድሕር ዝተበላሸዎ ነገር ሃልዩ እውን ከተዕርዮ ጥራይ እዩ ዘለካ ኮ ካልእ ምርጫ የለን ከተዕርዮ ጥራይ እዩ ዘለካ ክትዕርዮ ከዓኒ ኖ እስኻ ከምዚ ጌርካ ካሳ ከምዚ ቢልካ ካሳ ከምዚ ኢካ ገለ እንዳበልካ ይኮነ ንድዕረ ማእሲ እቶም ሽግራት ብልክዕ እንታ እሽሙ ጌርካ መሚኻ ድዩ ገለ ናይ ብሓቂ ሽግራት ንድሕር ሃልዮ እምበር ኣነ ኮ እዚ ፍላይ እዚ ኣብዚ ኣውራጃታት ገለ ከምዝሎ ከምዝሎ ድበሃል በዓሉ ምሂስካ ዝፍጠር ነገር ዝተማሃዘ ነገር ገለ እዩ ደየለ ነገር ኣነ ብታሪክ ኣብዘን ኣውራጃታት ከምዚ ፀገም ኣሎ ከምዝሎ ከምዝሎ ከምዚ ተቃቲለን ነረን ከምዚ ደም ተፋሲሰን ነረን ዝብል ታሪክ ሰሚዐ ይበልጥ እየ ግን እቲ ሕጂ ንዓይ ኮይኖም ዝስምዑኒ ኣብቶም ኣውራጃውነት ዝነጥፉ ሰባት እቲ ምናልባት ደይ ንፁር ዕላማ ሒዞም ክኸዱ ከይህልዉ ሕጂ ፍላይ ብዛዕባ ካልኦት ኣውራጃ ደዛርብ ነገር የብልካ ሕጂ ኣብኡ ቁሩብ ደሰክፍ ነገር ትርኢኻ ኣውራጃካ ምጥርናፍ ብዓድካ ምብላል ግን ዳሕራይ ከዓኒ ማለት መፅእ ሰብ ብዓዱ እዩ ድጅምር ብዓዱ ሕበን ብዓዱ ብከባቢኡ ድሕሪኡ ናብ ኣውራጃ በፂሖም ካብ ኣውራጃ ከዓ ክሰግር ክትክእል ኣለካ ምስ ኣብ ከባቢካ ዘለዉ ሕብረተሰባት ግድን ክትነብር ስለ ደለካ ፈቲኻ ደይኮንካ ከይፈተኻ እዩ ብዛዕባ ሃገር ዲካ ገለ ክትሓስብ ኣለካ ንምንታይ ኢካ ኣብታ ኣውራጃ ምስ በፅሓካሲ ጠጠው ትብል ብዓዲ ጀሚርካስ ካብ ኣውራጃ በፂሕካ ካብ ኣውራጃ ካ ክትሓልፍ ኣለካ ግድን ምርጫ ማለሲ ድሌት ኣይኮነን ዋላ ን ኳ ሃገር ናይ በይነ ክግብር እንድሕር ኢልካ ጎረባብቲ ምኳን ካይተረፈካን ኢኹም ምስቶም ጎረባብቲ ህዝቢ ወይ ሕብረተሰባት ድዮም ብሰላም ክትነብር እንድሕር ኮንካ ኪንኡ ክትሓስብ ኣለካ ንዛረብ ከሎና ሕብረት ኣፍሪቃ ገለ ንብል ኣብዚ ናይ ባዕልና ንዘይጠቕማ ንኣሽቱ ዶባት እንዳሰራሕና ናይ ፅልኡ ዶባት እንዳሰራሕና ከመይ ጌርና ኢና ንዕና ብዛዕባ ዓብ ነገር ከዳ እሞ ኣብቲ ውርዝያት ኮይንና ንቐርብ ማለት ኣብኡ ቁሩብ ጌጋ ኣሎ ኮይኑ ድስማዓኒ ንዓይ ግን ማለት እቲ ምምቕቓልና ማለት ስራሕ ናይቶም ኤሊት እውን ቶም ኤሊት እውን ብፍላይ ሕጂ እቶም ነቲ ተቃውሞ ደንበ ብከፊ ኢል ድመርሕዎ ዘለዉ ንብሎም ሰባት ማለት ኣይሰራሕካን ማለት እዩ እዚ እንድሕር ኮይኑ እቲ ዘሎ ዓቕምካ ሕጂ ኣክንዲታ ሽሙ
ዝኣክል ስራሕ ኣይተሰርሐን ዝኣክል ጎስጓስ ኣይተጎስጎሰን ነዚ መንእሰይ እዚ ብልክዕ እቲ ዝግብኦ ማለሲ ብዙሕ ተሰሪሑን ድዩ ንኣብነት ማለሲ ሻዕብያ እንታይ መን ምኳኑ ንምርኣይ ነዚ መንእሰይ ዚ ብዙሕ ነገር ተባሂሉ ብዙሕ ነገር ቀደም ደይድፈር ደይሕሰብ ዝነበረ ተሰጊሩስ ብዙሕ ብዛዕባ ሻዕብያ ክፈልጥ ክኢሉ እዩ ነዚ መንእሰይ ንክህነፅ ግን በተሓሳስባ ንቑሕ መንእሰይ ክትሃንፅ ግን ዳኣክል ጎስጓስ ዳኣኩል ተኣሽሙ መፅናዕታዊ ነገር ፅሑፍ ገለ ዝቀረበ ኣይመስለኒንዓይ ኣብዚ መንእሰይ እዚ ዝኣክል ኢንቨስት ዝተገብረ ኮይኑ ኣይስማዓንን ሕጂ ክንሓምየይ ንክእልኒ ኢና ስለምንታይ ኢና ንፈላለ ደለና ገለ ክንብሎ ማለት ዳኣክል ጎስጓስ ዳኣክል ትምህርቲ ረኪቡ ድዩ እውን ንንዓይ ከምኡ ኮይኑ ይረኣየኒ ግን እቲ ዝኸዶ ደሎ ጉዕዞ ግን ብመጠኑ ንዓይ ማለት ተስፋ ደህበኒ እዩ ከምኡ እየ ድብል Okay.